ፖፖ ላይቭ እንታይ ማለት እዩ? ፖፖ ላይቭ እውነት ይኸፍል ድዩ? ፖፖ ላይቭ መን መስሪቱ? ሰላም ጆ ሚዲያ ተኸታተልቲ ሎማዓንቲ ብሓድሽ ቪድዮ መፅእ ኣለኹ። ኣብና ሎማዓንቲ ቪድዮና ማለት እዩ ኣብዚ ሰሙን ብጣዕሚ ኣነጋጋሪ ኮይኑ ዘሎ ኣፕሊኬሽን ክነውግዕና ማለት እዩ። እቲ ኣፕሊኬሽን ስሙ ማለት እዩ ፖፖ ላይቭ ይበሃል ማለት እዩ። ፖፖ ላይቭ እንታይ ማለት እዩ? ፖፖ ላይቭ እውነት ይኸፍል ድዩ? ፖፖ ላይቭ መን መስሪትዎ ዝብሉ ብዞም ሰለስተ ነገራት እዚኦም ክንርኢና ማለት እዩ። ነገር ግን እዚ ቻናል ሓድሽ ተኾንኩም ሰብስክራይብ ላይክ ሸር ብምግባር ከይትርስዑ። ፖፖ ላይቭ እንታይ ማለት እዩ? ከም ሰሚዕኹም ትኾኑ ኢኹም ኢለ ይግምት ማለት እዩ። ኣብዚ ሰሙን ብጣዕሚ መነጋገሪ ኮይኑ ነይሩ ማለት ፖፖ ላይቭ እንታይ ማለት እዩ ክብል ተለና ማለት እዩ ፖፖ ላይቭ ማለት ሓደ ካብቶም ሶፍትዌር ንብሎም ኣካል እዩ ማለት እዩ። እዚ ሶፍትዌር እዚ ልክዕ ከም ፌስቡክ፣ ከም ዩቲዩብ፣ ከም ቲክቶክ እና ከም ካልኦት ሶፍትዌራት ወይ ደግሞ ሶሻል ሚዲያ ንብሎም ሶፍትዌራት እዩ ማለት እዩ። ነገር ግን እዚ ኣፕሊኬሽን እዚ ካብዞም ሶፍትዌራት እዚኦም ፍልይ ዘብሎም ነገር ማለት እዩ እንታይ ኣለዎ ማለት እዩ ፌስ ኣውተንቲኬሽን ንህበና ማለት እዩ። ፌስ ኣውተንቲኬሽን ክንብል ከለና ወይ ደግሞ ዓሻራ ክንብል ከለና ማለት እዩ ሓደ ንምንታይ ኣካውንትና ሃክ ንኸይግበር ማለት እዩ። ማንም ሰብ ናትና ኣካውንት መፅኡ እንታይ ከይገብር ኣክሰስ ንኸይገብር ይገብር ማለት እዩ። ፖፖ ላይቭ ወይ ደግሞ ፖፖ ኣፕሊኬሽን ከም ቲክቶክ ክንብል ከለና ማለት እዩ ቪድዮ ኣፕሎድ ክንገብር ንኽእል ኢና፣ ብዙሕ ፎሎወር እውን ክነብዝሕ ንኽእል ኢና ማለት እዩ። ነገር ግን ኣብ ቲክቶክ ተኸይድና ማለት እዩ ክልተ ኣማራፅታት ዘለና ማለት እንታይ ማለት እዩ ኣብ ቲክቶክ እንድሕር ከይድና ማለት እዩ ተመልካቲ ወይ ደግሞ ተዓዘብቲ ኮይና ከፍ ክንልና ወይ ደግሞ ብዙሕ ተኸተልቲ ኣብዝሕና ማለት እዩ ገንዘብ ሜክ ክንገብር ንኽእል ኢና ማለት እዩ። ብክልተ ነገራት ሜክ ክንገብር ንኽእል፣ ሓደ ኣድቨርታይዝመንት ወይ ደግሞ ማስታወቂያ ብምስራሕ፣ እቲ መበል ካልኣይ ደግሞ ላይቭ ኣቲና ካብዞም ዝኽተሉና ወይ ደግሞ ካብዞም ፎሎወርና ወይ ደግሞ ተኸተልትና ንብሎም ሰባት ጊፍት ተታይውና ብኡ ገንዘብ ሜክ ክንገብር ንኽእል ኢና ማለት እዩ። ላውዚ ኣፕሊኬሽን ላውዚ ፖፖ ኣፕሊኬሽን እንድሕር መፂና ግን ማለት እዩ ምንም ፎሎወር ኣየድልየኩም እዩ ማለት እዩ። ምንም ፎሎወር ኣየድልየኩም ስሉ ዘለኹም ብዙሕ ፎሎወር ግዴታ ፎሎወር ክንስብስብ ኣይፅበየና ማለት እዩ። 1000 ፎሎወር መን ፎሎወር ኣይንብል ማለት እዩ። ዜሮ ፎሎወር ኮይና እውን ገንዘብ ሜክ ክንገብር ንኽእል ኢና ማለት እዩ። እዚ ገንዘብ ሜክ ክንገብር ተኽእልኩም ከለኹም ማለት እዩ ብቐሊሉ ገንዘብ ሜክ ክንገብርና ማለት ኣይኮነን። ዝተዋህቡና ዴይሊ ታስክታት ኣለዉ። እዞም ታስክታት ብምስራሕ ማለት እዩ እዞም ዴይሊ ታስክታት ብምስራሕ ገንዘብ ክንሰርሕ ንኽእል ኢና ማለት እዩ። ነገር ግን ከም ቲክቶክ እውን ክንብል ተለና ማለት እዩ ቪድዮ ኣፕሎድ ክንገብር ንኽእልና፣ ፎቶ ኣፕሎድ ጌርና እውን ክንወፅእ ንኽእል ኢና ማለት እዩ። ዴይሊ ታስክ ኣይሰርሕን ሲኢለ እቲ ኣፕሊኬሽን ክሪኦ እየ ኢልኩም ድሕር ሓሲብኩ ደግሞ ፎቶና ቪድዮ ኣፕሎድ ጌርኩም ክትወፁ ትኽእሉ ኢኹም ማለት እዩ። ስለዚ ኣብ ቲክቶክ እንተመፂና ማለት እዩ እቲ ፎሎወር ወይ ደግሞ ብዙሕ ተኸታሊ ዘለዎ ጥራሕ ክጥቀም ዝኽእል እምበር እቲ ማንም ተዓዛቢ ወይ ደግሞ ናብይ ተዓዛቢ ዝኾይኑ ወይ ደግሞ ፎሎወር ዘይብሉ ተኾይኑ ግን ምንም ክጥቀም ኣይኽእልን ማለት እዩ። ታይሙ ጥራሕ ዌስት ይገብር ማለት እዩ። ኣብ ፖፖ ላይቭ ተመፂና ግን ማለት እዩ እተን ታስክታት ብቻ እንኳን ብምስራሕ ማለት እዩ ገንዘብ ሜክ ክንገብር ንኽእል ኢና ማለት እዩ። እቲ ካልኣይ ዘፈላለዮም ነገር ደግሞ ኣብ ቲክቶክ ተመፂና ማለት እዩ ብዘይካ ፓይፓል ኣካውንት ገንዘብ ክናውፅእ ኣይንኽእል ማለት እዩ። ኣብ ፖፖ ላይቭ ተመፂና ግን ብንግዲ ባንክ፣ ብቴሌብር፣ ብኣዋሽ ባንክ፣ ኣቢሲንያ ባንክ እና ባይናንስ ኣካውንት ብምጥቃም እንታይ ክንገብር ንኽእልና ገንዘብ ዊዝድሮ ክንገብር ንኽእል ኢና ማለት እዩ። እቲ ፖፖ ኣፕሊኬሽን ደግሞ ካብ ካሊእ ኣፕሊኬሽን ፍልይ ዘብሎ ነገር ማለት እዩ እዚ ኣፕሊኬሽን እዚ ፍልይ ዘብሎ ነገር ማለት እዩ ልክዕ ኣብ ስራሕናሉ ዴይሊ ኣብ ዝሰርሐሉ ግዜ ማለት እዩ ዴይሊ ኢንካም ጀነሬት ንገብረና ማለት እዩ። ሊስት እስካብ ዝግበር ወይ ደግሞ እሶም እስካብ ዝፈቅዱና ዝበሃል ነገር የለይ ማለት እዩ። ለምሳሌ ሕጊ ላ እዛ ሕጊ እዚኣ እንድሕር መሊእኻያ ቀጥታ ኣብ ተመሳሳሊ ሰዓት ወይ ድማ ኣድላይትካ ሰዓት ክትገብር ትኽእል ኢኹም ወይ ክትገብሩ ትኽእል ኢኹም ዊዝድሮ ትገብሩ ትኽእሉ ኢኹም ማለት እዩ። ስለዚ እዚ ኣፕሊኬሽን እዚ ፍልይ ዘብሎ ነገር ማለት እዩ 70% ንባዕልኩም እዩ 30% ጥራሕ እዩ ካብኣኻትኩም ዝቆርፅ እቲ ሶፍትዌር ካምፓኒ ማለት እዩ። ኣብ ቲክቶክ ተኮይና ግን ኦልሞስት 70% ቲክቶክ ይወስዶ 30% ደግሞ እቲ ተጠቃሚ ወይ ደግሞ እቲ ዩዘር ይወስዶ ማለት እዩ። እቲ መበል ካልኣይ ከም ፌስቡክ ይትንብል ተለና ማለት እዩ ፖፖ ላይቭ ልክዕ ኣብ ፌስቡክ ክንኸብ ተለና እንታይ ንገብርና ፎቶ ኣፕሎድ ክንገብር ንኽእልና፣ ቪድዮ ኣፕሎድ ክንገብር ንኽእልና፣ ግን ብዙሕ ግዜ መብዛሕትእና ማለት እዩ ገንዘብ ኣይንሰርሐሉ ማለት እዩ። ስለዚ ፌስቡክ ኣካውንትና ገንዘብ ንኸይንሰርሐሉ ዝገብረና ሓደ ሕግታት ስለ ዘለዎ ማለት እዩ። እዚ ሕጊ እዚ ማለት እዩ 5000 ዎች ኣወርና 1000 ፎሎወርና ካብኡ ብላዕሊ ፎሎወር ክህልየና ኣለዎ ማለት እዩ። ካልኣይ ኣብዚ ኣፕሊኬሽን እዚ ደግሞ ፍልይ ዘብሎ ነገር ማለት እዩ ፔፓል ኣካውንት ግዴታ ካድልየና እዩ ማለት ገንዘብ ዊዝድሮው ንምግባር ገንዘብ እንኳን ተውዕል ሰሪሕና ዊዝድሮው ንምግባር ፔፓል ኣካውንት የድልየና እዩ ማለት ኣብ ፖፖ ላይቭ ግን ቀጥታ ላብ ንግዲ ባንክና ኢና ዊዝድሮው ክንገብር እንኽእል ማለት እዩ። እቲ መበል ካልኣይ ደግሞ ፖፖ ላይቭ መን መስሪትዎ? ፖፖ ላይቭ ዝመስረቶ ወይ ደግሞ በዓል ቤቱ ማለት እዩ ማይክ ቪን ይበሃል ማለት እዩ። ሰርች ክትገብሩ ትወዱ ጎግል ኣቲኩም ሰርች ገሩ ስለ ፖፖ ላይቭ ሙሉእ መረጃ
ይወኩም ማለት ስለዚህ እዚ ማይክ ቪን ዝበሃል በሜይ ብ2020 በፈረንጅ አቆጣጠር ማለት ብ2020 ተመስሪቱ እዚ አፕሊኬሽን እዚ ማለት ወይ ስታብሊሽ ገይርዎ ማለት ሶ እዚ አፕሊኬሽን እዚ ተመስረተሉ ዓዲ ደግሞ ሲንጋፖር ይበሃል ማለት ኣብ ሲንጋፖር ተመስሪቱ እዚ ፖፖ አፕሊኬሽን ማለት እቲ መበረታቻይ ደግሞ ፖፖ አፕሊኬሽን ይኸፍል ድዩ ብጣዕሚ ይዝኸፍል ብዙሕ ሰባት ህይወቶም እናለወጡሉ ዝርከቡ አፕሊኬሽን ማለት በተለይ ደቂ ኣንስትዮ ትኾንክ ስራሕ ዘይብልክ ወይ ደግሞ ከፊልክን ኣብ ቲክቶክ ስክሮል እናገበርክን ግዜክን እታጥፋ እንድሕር ኮንክን ሓንቲ ሰዓት ወሲድክን ኣብዚ አፕሊኬሽን እዚ ማለት ኢንቨስት ብምግባር ታይምክን ገንዘብ ሜክ ትገብሩ تخول يهم مال لمثالي على تيك توك أتيكم بيانس أما عالتو مالتي خلت ساعات إنك أقول علي جزيكم تطفيهم مالتي لقر إتي خلت ساعات تطفولو مالتي منهم إنكم جنريت يتقول هذا عمركم إبرلس ويدوم عمركم يتشاننو إتي مبلغ على يدمو جزيكم ويست تقول لهم مال بزيكم منهم إنكم ويدوم بزيكم منهم جوي مالتي جزيكم تطفول لهم مالتي أو سبوبولار أبليكيشن مالتي جن كلت ساعات صنيحهم مالتي $100 ويدوم $100 كتسورو تخولهم سو ناتاتكم فتنة يزوسنا مالتي لذي زي أبليكيشن زي يخفل ديتول تلنا قلت ما بيلو بالتعمي يزخفل مالتي لك كم يوتيوب مال لمثال يوتيوب فيديو أبلود جرنا تاي قبر أوناتنا تاي قبر مستواك إلك مالتي مستواك مثلا مالتي كفتو مستواك الزراقة نعنا تاي قبرنا 55% يخفلنا 4 دمون نوع علي وصلوا مالتي بابا أبليكيشن دمون تاي مستواك أوناتنا فيديو لمثالي لايف أوناتنا ويدمو anything تاي قبر مستواك ይለቃ ማለት እቲ ማስታወቂያ ያፋለጥ ማለት ለካ አኸም ዩቲዩብ ማለት ነገር ግን አحنا አውዝ ፖፕ አፕሊኬሽን እዚ ማለት ተጠቃሚ እንሆነሉ በከመይ ይተልኩምኒ ሓደ ላይቭ በመታው ኮይነት በመስብሳብ ማለት እዚ ኮይንና ፖይንት በመስብሳብ ታንገብር ንኸለና ገንዘብ ሜክ ንገብር ንኸልና ማለት ባዕዱ እቲ ኮይንና እቲ ፖይንት ታይ ማለት ገንዘብ እዩ ማለት ስለዚህ አፕሊኬሽን እዚ ማለት ሙሉ መረጃ እንድሕርደልኩም እዚ ቻናል እዚ ሰብስክራይብ ገርዎ ማለት ካብ እስካፕ ወይ ደግሞ ካብ መጀመሪያ አከፋፈት ጀሚረ እስካብ ኤጀንስ ኮንኩም ብዙሕ ገንዘብ ሜክ ትገብሩሉ ትኽእሉ ሲስተም ወይ ደግሞ ብዙሕ ገንዘብ ሜክ ትገብሩሉ ዝኽእሉ ካብ ትኽእሉ ማለት ኣብዚ ቻናል እዚ ቪድዮ ሕድሕድ ቪድዮ ፓርት 1 ፓርት 2 ፓርት 3 እናበልኩ ክለቀልኩም ስኻቱም ግን እዚ ቻናል እዚ ሰብስክራይብ ገርኩም ተኸታተሉኒ ደወል ምልክቷን ኦን ገርዋ ኖቲፊኬሽን መጥምትክመጽሐኩም ማለት እዩ ሶ ቀጻል ዝሰርሐልኩም ቪድዮ ደግሞ ፖፖ ቻናል ከሚገርና ንኸፍት ወይ ደግሞ ፖፖ አፕሊኬሽን ከሚገርና ንኸፍቶ ዝብል አከፋፍታ ፖፖ ቻናል ዝብል ክንሪና ስለዚህ ቪዲዮ ወይ ደግሞ ስለዚህ አፕሊኬሽን ግልጽ ዘይኾነልኩም እንድሕር ሃልዩ ማለት እዩ ኣብ ኮመንት ኣቕምጡ ላይ ሙሉእ መረጃ ክበኩም እየ ማለት እዩ ሶ ልማዓት ቪድዮና እዚ መስል ነይሩ እቲ ቪድዮ ከም ዝፈትኩም ኣይጠራጠሪ ብኻሊእ ቪድዮ ንራኸብ ኢና